ኣብ ዝሓለፈ ግዜ ኣብ ዝተፈላለየ ቦታ ናይ ክልተ ደረስቲ መጻሕፍቲ ተመሪቐ ነይረን። ብደራስን ጋዜጠኛን ቢንያም ሃይለ ዝተደርሰት ምኡዛት ዋዛታት ዋርሳይ ይከኣሎ ዘርእስታ፣ ከምኡ እውን ብኢንጂነር ፊልሞን ተኽሉ ዝተዳለዋ ደርጓዕ፣ ፍርዲ እታ ነፍስን ካልኦትን ንሌላ በቒዐን። ነዘን መጻሕፍቲ በብሓደ ክንርእየን ኢና። እኩባት ዋዛታት ማለት እዩ ዝሓዘት መጽሓፍ ንምምራቕ ብደራስን ጋዜጠኛን ቢንያም ሃይለ ዝተደርሰት መጽሓፍ ንምጽንባል ኢና ኣብዚ ኩላትና ተረኺብና ዘለና ማለት እዩ ሎማዓንቲ። ከምዚ ዝኣመሰለ መጽሓፍ ክድረስ እንከሎ ንኽብርታትና ዝገልጽ፣ ንታሪኻዊ ጉዕዞና፣ ንምስልና፣ ንጽባቄና፣ ንሓይልና፣ ንውዳቤና፣ ኩሉንትንኡ ኣብ ውሽጢ ስለ ዘሎ ንዓቕልና ንትዕግስትና ዝገልጽ ስለ ዝኾነ ኣዝዩ ደስ ዘብል መጽሓፍ እዩ። እዛ መጽሓፍ ኣብ ግዜ ዕጥቃዊ ቃልሲ ንናጽነትን ምውሓስ ሉዓላውነትን ዝተንጸባረቑ ገድላዊ ዋዛታት ዝሓዘት እያ። ኣብ ማሕበራዊ፣ ኣብ ግዜ ማእቶት፣ ኣብ ኲናት፣ በቶም ኣፍ ዘየኽድኑ ተዋዘይቲ ተጋደልትን ዋርሳይን ዝተባህሉ ኣጋጣሚታት ዝፈጠሮም እዮም። ብዛዕባ እዛ መጽሓፍ ገምጋሙ ዘቕረበ ደራሲ መለስ ንጉሰ እዩ። ከምዚ ዝኣመሰሎ መጽሓፍ ኣብ ዓለም ፍቱው እዩ። እናዛነየ ዝምህር፣ ኣእምሮኻ ከም ተስፍሕ ዝገብር፣ ዓይነታትን ኣተሓሳስባን ሰባት ኣጉሊሑ ዘርኢ ብምዃኑ፣ ልዕሊ ካልእ ተፈታውን ተነባብን እዩ። ብዓለም ደረጃ ክረአ እንከሎ፣ እዚ ናይ ዋዛታት እኩብ መጽሓፍ ጀስት ቡክስ ይበሃል። ኣብ ውትህድርና ነጋዶ፣ ተጓዓዝቲ፣ ኣስራሕቲ፣ ኣብ ናብራ ጉዳያት መራሕትን ኣመሓደርትን ኣድሂቡ ዝቕይዕ ዓይነት ጽሑፍ ኮይኑ፣ ብሓፈሻ ንማሕበራዊ፣ ቁጠባውን ፖለቲካውን ናብራ ሰባት ዘንጸባርቕ፣ ብዋዛ ኣምሲሉ ዝነግር ዓሌት ስነ ጽሑፍ እዩ። ኣብ 16 ክፍለ ዘመን ጀሚሩ ብመልክዕ መጽሓፍ ክቐርብ ከም ዝጀመረ ናይዚ ከምዚ ዓይነት መጽሓፍ ጽሑፋት የመልክቱ ማለት እዩ። ኣብ 1526 እታ ቀዳመይቲ መጽሓፍ ዋዛታት ዓዲ እንግሊዝ ተሓትመት። ኣርእስታ ድማ A Hundred Merry Tales እትብል እያ። ሪደርስ ዳይጀስት ዝተሰምየ ውሩይን ቅልጡፍን መጽሓፍ ኣብ ዓምድታቱ ዋዛታት ወተሃደር ዝብል ኣለዎ። ንሓንቲ ዋዛ ወተሃደር ድማ ብ500 ዶላር ይገዝኣ። ናይ ቢንያም 180 ብ500 ዶላር እንድሕር ኣባዚሕናዮ፣ 90 ዝረብሖ ሽሕ፣ 90,000 ዶላር ማለት እዩ። ኣብ ሃገርና ጽጹይ መጽናዕቲ እኳ ኣይገበርኩን እምበር፣ ቅድሚ ሕጂ ብጋዜጠኛታት ሙሉብርሃን ሃብተገብርኤልን ኢሳቕ ኣብርሃምን ሓንቲ ካዕካዕታ ዘርእስታ ናይ ዋዛታት መጽሓፍ ተሓቲማ እያ። ብመስፍን ገብረሂወት ዝተጻሕፈት ትዋሕ ዘርእስታ መጽሓፍ እውን ነይራ። ክልቲኤን ከም ኣብነት ክጥቀሳ ይከኣል። ምኡዝ ዋዛታት ዋርሳይ ይከኣሎኸ ከመይ እያ? ኣስታት 180 ዋዛታት ዝሓቖፈት ኮይና፣ ናይ ገድሊ ዋዛታት ዝሓዘት፣ ንኽልቲኡ ኣብ ቀዳማይን ካልኣይን ገድሊ ንዝተጸውዩ ጽውያታት ተረካብ ዘረባታትን ዋዛታትን ዝሓዘት መሳጢት መጽሓፍ እያ። ብፍላይ እዞም ኣብ ውትህድርና ዓለም ኣድሂቦም ዝጸሓፉ ዋዛታት ተነበብትን ተንከፍትን እዮም። ደራሲ ቢንያም ሃይለ በቲ ኣብ ታሪኽን ጅግንነትን መስዋእትን ስክልናን ኣድሂቡ ካብ ንፈልጦ ኣትሒዙ ኣብ ጋዜጣ ሓዳስ ኤርትራ ዓምዲ መስዋእቲ ዋጋ ሓርነት ኣብ ዘቕርቦ ዝነበረ ጽሑፋት ዋዛታት ተጋደልቲ ኣብ ምእካብ ሓጊዝዎ እዩ። ኣብቲ ንሱ ዝነበረሉ ኣሃዱ ሃንደሳ ዝተፈጥሩ ዋዛታት ከይረስዐ ንኣንባቢ ምቕራቡ ዓቢ ስራሕ እዩ። ኣብዚ ቀሪቡ ዘሎ ዋዛታት ገድሊ ልክዕ ከምቲ ሓደ ዋዛ ከማልኦ ዘለዎ ንስምዒታዊ ጸቕጢ ቅሳነት ዝህብ፣ ንኣእምራዊ ምጭናቕ ዘዛኒ ጽውያታት በቲ ሽዑ እዋን ዝነበረ ኩነተ ኣእምሮ ኣሰንዩ ምቕራቡ ዝነኣድ ኣቀራርባ እዩ። ኣብ ውሽጢ ገድሊ ኣሎ። ኣብቲ ውሽጢ ናይቲ መጽሓፍ ዘሎ ዋዛታት ገድሊ ኣሎ። ኣብ ውሽጡ ተዘክሮታት፣ ስምዒታት፣ ጦብላሕታታት፣ ንእስነት፣ ተረካብ ዘረባታት፣ ስእነት፣ ዕርቃን፣ ጭርቃን፣ ምድፍናቓትን ካልኦት ስምዒታትን ይቕጀሉኻ እዮም። ከምቲ ዝበሎም ምኡዛት ዋዛታት ጥራይ እውን ኣይኮኑን። ኣብ ዓለም እቶም ዝያዳ ዲሞክራሲ ዘለዎም ጽሑፋት እዞም ናይ ዋዛታት ጽሑፋት እዮም። ይነቕፉን የዘኻኽሩን እዮም። ንኣብነት፣ ኣብቲ ስርዓት ኢትዮጵያ ንህዝቢ መታሕት ብነፈርቲ ኲናት ዘጨንቐሉ ዝነበረ እዋን፣ ሓደ ተጋዳላይ ንሓደ ገባር ኣቦ፣ "ኣቦ፣ ጸላኢ ዘንበርክኸና ዶ ይመስለኩም?" ምስ በሎም፣ "እንታይ ምንብርካኽ ጥራይ፣ ብበጠበጥ እንዶ ይሰደና የሎን" ምባሎም፣ ኪንዮቲ ጭርቃን ነቲ ዝነበረ ተጓንፎ ዘመልክት እዩ። እዚ ኸኣ መርኣያ ምረት ናይቲ እዋን እዩ። ምኡዛት ዋዛታት ክበሃል እንከሎ እምበኣር፣ ዘስሕቑን ባህ ዘብሉን ጥዑማት ንምባል እንተኾይኑ፣ ነቲ ምረትን ማርማርታን ስለ ዘይውክሎ፣ እዞም ዋዛታት እዚኦም ኪንዮ ምኡዝነቶም ብዙሕ ነገራት እዮም ሒዞም ዘለዉ። ስቕ ኢልካ ኣንቢብካዮም እትሓልፍ እውን ኣይኮኑን። ምኽንያቱ ህይወት ዘለዎም፣ ኣብ ሓቂ ኩነተ ህላወ ዝተባህሉ፣ ናብራ ገድልን ተጋደልትን ዘንጸባርቑ፣ ኣብ ደበና ዘይተኸወሉ እዮም። ዘደፋንቑ እውን ኣይሰኣኖምን እዮም። ደራሲ መጽሓፍ ጋዜጠኛ ብንያም ሃይለ፣ ኣብ ጋዜጣ ሓዳስ ኤርትራ ኣብ ዓምዲ ወግዒ ሓርበኛታት ንነዊሕ ዓመታት ዛንታታት ክጽሕፍ ዝጸንሐ እዩ። ኣብ መእተዊ ናይ መጽሓፈይ ገሊጸዮ ከም ዘለኹ፣ ጎኒ ጎኒ እቲ ኣብ ጋዜጣ ኣብ ዓምድታት ወግዒ ሓርበኛታት ዝጽሕፎ ዝነበርኩ፣ ኣብ ዋዛታት ፍሉይ ኣተኩሮን ግዳሰን ነይሩኒ እዩ። እዚ ቅድሚ ናይ ጥዕና ምስንኻል ዘጋጠመኒ ቅድሚ 7 8 ዓመት ምዃኑ እዩ። ዋዛታት ናይ ምእካብ ዝንባለ ነይሩኒ። ካብቲ ዝእክቦ ዝነበርኩ ዋዛታት ኣብቲ ዓምደይ ሓደ ክልተ የስፍር ነይረ። ናይ ምሩጽ ዋዛታት ውድድር እውን ዓዲመ ነይረ። እዚ ኣብዛ ሓዳስ መጽሓፍ ኣስፊረዮ ዘለኹ 180 ዋዛታት እምበኣር፣ ገሊኡ ኣብ ጋዜጣ ዝሰፈረ፣ ገሊኡ ኸኣ ዘይሰፈረ እዩ። ብሓፈሻ፣ ኩሉ ዝእክቦ ዝነበርኩ ዋዛታት ጠርኒፈ ከም መጽሓፍ ንምሕታም ክቱር ድሌትን ተገዳስነትን ነይሩኒ። ክንዲ ዝኾነ፣ ዘድሊ ጻዕርታት ድሕሪ ምክያድ እየ ጠርኒፈ ናይ መጽሓፍ ቅርጺ ኣትሒዘዮ። ዋዛ ጥንቃቐ ይሓትት እዩ። ብላዕሊ ላዕሊ መስሓቕ ክመስል ይኽእል እዩ። ውስጠ መልእኽቱ ንባህልን ስነ ምግባርን ሕብረተሰብናን ሓርበኝነትን ዝጻረር ትሕዝቶ ክህልዎ ይኽእል እዩ። ደራሲ ናይ ነዊሕ ዓመታት ናይ ምጽሓፍ ተመክሮ ስለ ዝጸንሓኒ ግን ዝኣከብክዎ ዋዛታት ብዙሕ ዝጻረር ትሕዝቶ ኣይነበሮን። ልክዕ ገለ ገለ ዝለገሰ እኳ እንተለዎ፣ ንትሕዝቶ መጽሓፈይ ብዙሕ ዝሃሲ ኣይነበረን። መጽሓፍ ነባሪ ሰነድ ብምዃኑ፣ ንተመሃሮን መንእሰያትን እውን ከገልግል ስለ ዝኽእል፣ ኣብ ኣጸሓሕፋ ሰዋስውን ፊደላትን ጥንቃቐ ይሓትት። ክንዲ ዝኾነ፣ እቲ ጽሑፍ ብዘይካ ደራሲ ብኻልእ ክኢላ ብጥንቃቐ ተሓሊፉ ምዃኑ እሕብር። ዓወት ንሓፋሽ! የቐንየለይ ወለደይ። ኣቦይን ኣደይን ብፍቕሪ ተኣሳሲሮም ዘርኢ ከትርፉላ ውላድ ነዛ ዓለም ኣብ ሚኒስትሪ ዜና እዩ ነይሩ ፈለማ ሌላኦም። ዕድመ ከይዓግቶም ፈትየኪ ተባሂሎም የቐንየለይ ወለደይ ንዓና ምሕሳቦም። ፍቕሪ ዶብ የብሉን ዝፈላሊ፣ ሃይማኖት ኣውራጃ ብሄር ኣይኮነን በሃሊ፣ ዕድመ እውን ኣይኮነን ቀታሊ፣ ናይ ክልቴኻ ሓንቲ ልቢያ ወሳኒ፣ ብሓንቲ ዓይኒ ርኤ ብናይ ፍቕሪ ወኒ። ግጥመይ ባህልና እያ። ካብ ኣቦታትና ዝረኸብናዮ፣ ካብ ኣዴታትና ዝወረስናዮ፣ ክቡር ባህልና ፈሊጥናዮ፣ ክቡር ባህልና ፈቲናዮ፣ ዝወረስናዮ ካብ ዓዲ ኣቦ ምስ ክብረትና ዓቅቦ፣ ተጸሊእናዮ እናሓለና ባህልና እዩ ዘኽብረና።